ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 22 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ምክትታልኩም ዝዕድም ማክዳ ሓጎስ እየ። ብቐንዲ ነጥብታቱ ክፍልም። ኣብ ዞባ ዓንሰባ ጥርናፈ መሃዝትን ሰናዕትን ንምሕያል ዋዕላ ተኻይዱ። ማእከል ሞያዊ ስልጠናታት ሳዋ ተምሃሮ ብቑዕ ፍልጠትን ሞያን ሒዞም ንኽወጹ ብዝለዓለ ይስራሕ ከም ዘሎ ገሊጹ። ፖሊስ ኤርትራ ኣብ መቐርካ ዝሰርሖ መደበር ኣመሪቑ። ባይቶ ማሊ መሰጋገሪ መንግስቲ ን5 ዓመታት ኣብ ስልጣን ክጸንሕ ዘፍቅድ ውሳነ ኣሕሊፉ። ሞሮኮን እስራኤልን ኣብ ምምዕባል ወፍርን ንግድን ዘተኮረ ሓድሽ ውዕል ከቲመን። ኣብ ብራዚል ብሓደጋታት ዕልቕልቕን ምህማም መሬትን ናይ ዝሞቱ ቁጽሪ ናብ ልዕሊ 180 ክብ ኢሉ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ዓንሰባ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓደ ካብ ሓመልማሎ፣ ሓደ ድማ ካብ ሃበሮ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ደቡብ ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9689 በጺሑ ኣሎ። 9559 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 27 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 ለካቲት 2022። ኣብ ዞባ ዓንሰባ ዕቑር ዓቕሚ ኣብ ምህዞን ሰንዓን ዝነጥፉን ዝንባለ ዘለዎምን መንእሰያት ንምሕያልን ዘተኮረ ቀዳማይ ዋዕላ ኣብ ከተማ ከረን ተኻይዱ። ወኪል ኤሪና ቤትኤል ሰሎሞን ንዘዳለወቶ ዜናዊ ጸብጻብ ተስፋልደት መብራህቱ። ኣብ ዞባ ዓንሰባ ጥርናፈ ኣብ ምህዞን ሰንዓን ዝነጥፉን ዝንባለ ዘለዎምን መንእሰያት ንምሕያል ተበላሓትነት ንልምዓትን ዕቤትን ብዝብል ቴማ ብ18ን 19 ለካቲት ኣብ ከተማ ከረን ዋዕላ ተኻይዱ። ነዚ ዋዕላ እዚ ክውን ንምግባር ኣብ ንኡስ ዞባታት ከረን፣ ሓጋዝ፣ ዒላ በርዕድ፣ ዓድተከሌዛንን ዝንባለ ምህዞን ሰንዓን ዘለዎም መንእሰያት ንምልላይ መጽናዕቲ ከም ዝተኻየደ፣ እቲ ቀንዲ ዕላማ ድማ ማሕበር ሰናዕትን መሃዝትን ብምምስራት ኣብ ሕብረተሰብ ፍታሕ ዘምጽኡ ምህዞታት ንምምዕባል ከም ዝኾነ ተገሊጹ። ኣብ ጨንፈር ሚኒስትሪ ንግድን ኢንዱስትሪን ዞባ ዓንሰባ ሓላፊ ጨንፈር ሰንዓ ኣቶ መንግስተኣብ ሳሙኤል ኣብ ዘስምዖ ቃል፣ ሞያውያን መሃዝቲ ወዲብካን ዝተማህዘ ርኽበታት ኣማዕቢልካን ኣብ ሃገራዊ ረብሓ ከም ዝውዕል ምግባር እቲ ቀንዲ ሸቶ ምዃኑ ብምጥቃስ፣ ደገፍ ናይ ኩሉ ኣካል ሕብረተሰብ ክዓዝዝ ጸዊዑ። ምህዞን ሰንዓን ኣብ ሃገርና ነዊሕ ሰረት ከም ዘለዎ ዝጠቐሰ ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን፣ ኣብ ዝተፈላለዩ ኣጋጣሚታት ዝቐርቡ ውጽኢት ምህዛዊ ጥበባት ኣብቲ ዓውዲ ንዘሎ ዕቑር ዓቕሚ ዘንጸባርቑ ምዃኖም ብምግላጽ፣ እቲ ዋዕላ ኣዝዩ ኣገዳሲ ከም ዝኾነ ኣብሪሁ። ኣብ ምህዞን ሰንዓን ናይ ነዊሕ ዓመታት ተመክሮ ዝደለቡ ተሳተፍቲ ዋዕላ ብወገኖም፣ ተመክሮኦምን ራእይኦምን ንተጋባእቲ ድሕሪ ምቕራብ፣ ሃማማትኤ ምስ ናይ ስራሕ መሻርኽቱ ብምትሕብባር ብዕቱብ ክሰርሓሉ፣ ኣብያተ ትምህርቲ ከኣ ዝለዓለ እጃም ስለ ዝህልወን ዝንባለ ዘለዎም ተምሃሮ ኣብ ክለባት ንኽጥርነፉ ባይታ ከጣጥሓ ተላብዮም። ኣብ መወዳእታ ኣብቲ ዋዕላ ዝቐረቡ መደባት ከከም ቀዳምነታቶም ክስርሓሎም ውሳነታትን ለበዋታትን ሓሊፉ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ እቲ ዋዕላ መበራበሪ ደወል ምዃኑ ጠቒሱ፣ ዘሕለፎም ውሳነታትን ለበዋታትን ንምትግባር ምምሕዳር ዞባ እጃሙ ከም ዝገብር ኣረጋጊጹ። ኣብ ማእከል ሞያዊ ስልጠናታት ሳዋ ብቕዓት ተምሃሮ በሪኹ፣ ብባህልን ስነ ምግባርን ሕብረተሰቦም ተኾስኪሶም ንኽወጹ ተራ መምሃራንን ኣለይትን ኣገዳሲ ምዃኑ ተገሊጹ። ወኪል ኤሪና ሙሴ ኪዳነ ንዘዳለዎ ዜናዊ ጸብጻብ ሳምራዊት ሊቪዮ ከተቕርቦ እያ። ማእከል ሞያዊ ስልጠናታት ሳዋ ኣብ መንጎ መምህራን፣ ተምሃሮን ኣለይትን ዘለዎ ዝምድናታት ብምድልዳልን ሕጽረታት ብምፍዋስን ተምሃሮ ብቑዕ ፍልጠት ሞያን ሒዞም ንኽወጹ ብዝለዓለ ከም ዝሰርሕ ብ19 ለካቲት ኣብ ዘካየዶ ገምጋም ገሊጹ። ኣብቲ ኣኼባ ርእሰ መምህራን ዓውድታት ስልጠናታት ኣብ ዘቕረብዎ ጸብጻብ፣ መምህራንን ተምሃሮን ኣብ ግዜኦም ስለ ዝተረኽቡን ጽፉፍ ምድላዋት ተገይሩ ስለ ዝጸንሐን ሎሚ ዓመት ትምህርቲ ኣብቲ ዝተመደበሉ ግዜ ከም እተጀመረ፣ ውህደት ኩሎም ኣካላት ማእከል ሞያዊ ስልጠናታት፣ ማእከል ስልጠና ሃገራዊ ኣገልግሎትን ድማ ካብቲ ቀንዲ ብልጫታት ከም ዝነበረ ኣረዲኦም። ዳይሬክተር ማሞስ መምህር ተስፋይ ተወልደ ኣብ ዝሃቦ ቃል፣ መምህር ውፉይን ግዱስን ብምዃን ተኣማንነትን ግሉጽነትን ብምውናን ደረጃን ብቕዓትን ዓወትን ተማሃሮ ክልክዕ ከም ዝግባእ ብምጥቃስ፣ ኣብ ጽቡቕ ደረጃ ዘሎ ብቕዓት ሰልጠንቲ ብዝበለጸ ክብ ንኽብል ውሁድ ጻዕርን ተሳትፎን ናይ ኩሎም መሻርኽቲ ኣገዳሲ ከም ዝኾነ ኣብሪሁ። መምህራን ብወገኖም ንግብራዊ ትምህርቲ ዘገልግል ንብረት ብኣጋ ክቕረብ፣ ኣብ መንጎ መምሃራን ኣለይትን ተማሃሮን ዘሎ ዝምድና ዝያዳ ክተርር፣ ከምኡ እውን ተማሃሮ ኣብ ከባቢኦም ኣብ ዘሎ ትካላት ግብራዊ ልምምድ ከካይዱ ዕድል ክፍጠረሎም ዝብልን ካልእ ርእይቶታትን ኣቕሪቦም። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ መዕጸዊ ቃል፣ መምህራን ኪኖቲ ዝህብዎ ሞያዊ ትምህርቲ ተማሃሮም ብባህልን ስነ ምግባርን ሕብረተሰቦም ተኾስኪሶም ንኽወጹ ሓላፍነት ስለ ዘለዎም፣ ኣብዚ መዳይ እዚ ብንቕሓት ክጽዕሩ ብምዝኻር፣ እቲ ማእከል ካብኡ ዝጥለብ ንምምላስ ዘሎ ድልውነት ኣረጋጊጹ። ኣብዚ እዋን እዚ ብ120 መምህራን ስሩዕ መስርሕ ምምሃርን ምስትምሃርን ዘሰላስል ዘሎ ማእከል ሞያዊ ስልጠናታት ሳዋ፣ 10,741 ደቂ ኣንስትዮ ዝርከቦም ብጠቕላላ 23,137 ተማሃሮ ተቐቢሉ ብ12 ዓውደ ሞያታት የሰልጥን ኣሎ። ፖሊስ ኤርትራ ብልዕሊ 7.5 ሚልዮን ናቕፋ ኣብ ምምሕዳር ከባቢ መቐርካ ንኡስ ዞባ ሎጎ ዓንሰባ ዘስርሖ መደበር ፖሊስ ብ19 ለካቲት ተመሪቑ። እቲ ኣብ 3200 ትርብዒት ሜትሮ ስፍሓት ዝተደኮነ መደበር ፖሊስ፣ ኣብያተ ጽሕፈት፣ መእከቢ ኣዳራሽ፣ ክፍልታት መደቀስን መመገብን ኣባላት፣ ከምኡውን ካልእ ተወሰኽቲ ክፍልታት ዘጠቓለለ እዩ። ኣብቲ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ዝተረኽብሉ ስነ ስርዓት፣ ኣዛዚ መደበር ፖሊስ መቐርካ ካፒቴን ኪዳነ ፍትዊ፣ እቲ ንኣስታት ሸውዓተ ኣዋርሕ ተጓቲቱ ዝጸንሐ ህንጻ ኣብ መፈጸምትኡ ንኽበጽሕ፣ ህዝቢ መቐርካን ከባቢኣን ንዝገበሮ ውፉይ ኣበርክቶ ሞጊሱ። ጀሚርካ ኣብ መፈጸምታ ምብጻሕ እቲ መሰረታዊ ምዃኑ ዝጠቐሰ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብወገኑ፣ ኣበርክቶ ንዝገበሩ ወገናት ምስጋና ኣቕሪቡ። ኣብ ሕቡራት መንግስታት ኣሜሪካ ዝነብሩ ዜጋታት ንመናበይ ስድራ ስዋኣትን መሰሰኒ ማዕከን ሕድሪ ሰማእታትን ዝውዕል 1,352,421 ዶላር ወፍዮም። ካብቲ ገንዘብ እቲ 818,965 ዶላር ንምንባይ ስድራ ስዋኣት፣ 553,456 ዶላር ድማ ንመሰሰኒ ማዕከን ሕድሪ ሰማእታት ዝተወፈየ ምዃኑ ሚኒስትሪ ዕዮን ማሕበራዊ ድሕነትን ሓቢሩ። እዚ ከምዚ ኢሉ እንከሎ፣ ተቐማጢት ከተማ ፍራንክፈርት ጀርመን ዝኾነት መንእሰይ ማርገሪታ ዘካርያስ 1,200 ዩሮ፣ ተቐማጢት ኣስመራ ሲስተር ጽግሃና ጊራዝጊ ድማ 20,000 ናቕፋ ንመሰሰኒ ማዕከን ሕድሪ ሰማእታት ከም ዘበርከታ እቲ ሓበሬታ ወሲኹ ኣፍሊጡ። ክቡራት ተኸታተልቲ፣ ንዜና ወጻኢ ድሕሪ ዝሓጻር መሰጋገሪት ክንምለስ። ኣብ ዜና ወጻኢ፣ ባይቶ ማሊ ኣብ ወርሒ ጉንበት 2021 ዝቖመ መሰጋገሪ መንግስቲ ንሓሙሽተ ዓመታት ኣብ ስልጣን ክጸንሕ ዘፍቅድ ውሳኔ ትማሊ 21 ለካቲት ኣሕሊፉ። እዚ ሓድሽ ውሳነ፣ ቁጠባዊ ውድብ ምዕራብ ኣፍሪቃ ኤኮዋስ መንግስቲ ማሊ ኣብ ዝቐልጠፈ እዋን ምርጫ ክካየድ ንዝገብሮ ዘሎ ጸቕጢ ምላሽ ምዃኑ ናይ ቀረባ ተዓዘብቲ ይጠቕሱ። እቲ ቁጠባዊ ውድብ ኣብ ልዕሊ ማሊ እገዳ ድሕሪ ምውሳኑ፣ ካብቲ ህዝብን መንግስትን እታ ሃገር ተሪር ተቓውሞ ከም ዝገጠሞ ጸብጻባት የረድኡ። ኣብ ሃገሩ ተዋፊሩ ዘሎ ግዳማዊ ሓይሊ ብቕልጡፍ ክወጽእ ዝጽውዕ ዘሎ መንግስቲ ማሊ፣ ንሃገሩ ብዘይ ግዳማዊ ምትእትታው ከመሓድር ዓቕሚ ከም ዘለዎ እዩ ክሕብር ጸኒሑ። ካብ 2012 ኣብ ማሊ ዝካየድ ዘሎ ግዳማዊ ወተሃደራዊ ምትእትታው፣ ንጸጥታዊ፣ ወተሃደራውን ማሕበረ ቁጠባውን ኩነታት ናይታ ምዕራብ ኣፍሪቃዊት ሃገር ናብ ዝኸፍአ ደረጃ ከም ዘዕረጎ ጸብጻባት የረድኡ። ኣብ ወርሒ ነሓሰ 2020 ብዕልዋ ስልጣን ዝሓዘ ወተሃደራዊ መንግስቲ ማሊ፣ ኣብ ሃገሩ ተዋፊሩ ዘሎ ብፈረንሳ ዝምራሕ ግዳማዊ ሓይሊ ክወጽእ ድሕሪ ምእዛዙ፣ ፈረንሳን መሻርኽታን ክስሕባ ከም ዝወሰና ዝፍለጥ እዩ። ቅድሚ ክልተ ዓመታት ዝምድነአን ንምምሕያሽ ዝተሰማምዓ ሞሮኮን እስራኤልን ኣብ ምምዕባል ወፍርን ንግድን ዘተኮረ ሓድሽ ውዕል ከቲመን። ሰብ መዚ ቁጠባ ክልቲኤን ሃገራት ትማሊ 21 ለካቲት ኣብ ከተማ ራባት ሞሮኮ ኣብ ዘካየድዎ ርክብ፣ ኣብ ምምዕባል ሕርሻ፣ ጥዕናን ኢንዱስትርን ጠፈርን ካልእ ጽላታትን ብሓባር ክሰርሓ ተሰማሚዐን። እዚ ሓድሽ ስምምዓት ንመጠን ዓመታዊ ንግዳዊ ምልውዋጥ ክልቲኤን ሃገራት ካብ 130 ሚልዮን ዶላር ናብ ልዕሊ 500 ሚልዮን ዶላር ከዕብዮ ምዃኑ ኣብቲ ስምምዕ ተጠቒሱ ኣሎ። ሞሮኮን እስራኤልን ቅድሚ ሰለስተ ኣዋርሕ እውን ኣብ ምክልኻል ዘተኮረ ስምምዕ ከም ዝኸተማ ይዝከር። ክልቲኤን ሃገራት ዝምድነአን ንምምሕያሽ ኣብ 2020 እየን ኣብ ስምምዕ በጺሐን። ኣብ ብራዚል ክወቅዕ ዝቐነየ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ናይ ዝሞቱ ቁጽሪ ናብ ልዕሊ 180 ክብ ኢሉ። ኣስታት 130 ካልኦት ደሃዮም ጠፊኡ ብምህላዉ፣ ቁጽሪ ግዳያት መሊሱ ክብ ክብል ከም ዝኽእል ሰብ መዚ ብራዚል ኣሚቶም ኣለዉ። ደሃዮም ጠፊኡ ዘሎ ሰባት ንምድሓን ዝካየድ ስርሒት ብሰንኪ ምህማም መሬት ይተዓናቐፍ ብምህላዉ፣ እቲ ስርሒት ቅድሚ ክልተ ሳምንታት ክዛዘም ከም ዘይክእል እዩ ዝሕበር ዘሎ። በዚ ድማ እቶም ግዳያት ብህይወት ናይ ምስራር ዕድሎም ጸቢብ ከም ዝኾነ ብኣግኡ ይእመት ኣሎ። እቲ ሓደጋ ከቢድ ትሕተ ቅርጻዊ ዕንወት ስለ ዘውረደ፣ ኣሽሓት ሰባት ብዘይ መጽለሊ ተሪፎም ምህላዎም እውን ይግለጽ። ከተማ ፔትሮፖሊስ ሕልፊ ካልእ ከባቢታት በቲ ተፈጥሮኣዊ ሓደጋ ከም ዝዓነወት ጸብጻባት ሓቢሮም። ቻይና ኣብ ልዕሊ ክልተ ኩባንያታት መፍረ ኣጽዋር ኣሜሪካ ናይ መልሰ ግብሪ እገዳ ክትውስን ምዃና ሓቢራ። እቲ ስጉምቲ መልሰ ግብሪ ናይቲ ኣሜሪካ ንደሴት ታይዋን ኣጽዋር ክትሸጠላ ከቲማቶ ዘላ ውዕል ምዃኑ ሚኒስትሪ ጉዳያት ወጻኢ ቻይና ትማሊ 21 ለካቲት ኣፍሊጡ። ኣብ መንጎ ኣሜሪካን ደሴት ታይዋንን ዝተበጽሐ ስምምዕ ንልኡላውነት ሃገሩ ዝጥሕስ ምዃኑ ዝገለጸ ሚኒስትሪ ጉዳያት ወጻኢ ቻይና፣ ኣንጻሩ ዝቐንዐ ስጉምቲ ምውሳዱ እዋኑ ምዃኑ ኣረዲኡ። ኣሜሪካ ንፖሊሲ ሓንቲ ቻይና ከተኽብር እዩ መንግስቲ ቻይና ብተደጋጋሚ ክጽውዕ ጸኒሑ። ብጉዳይ ትግባረ ኒክለሳዊ ስምምዕ ኢራን ኣብ ኦስትራዊት ከተማ ቪየና ዝካየድ ዘሎ ዲፕሎማሲያዊ ርክብ እወታዊ ምዕባለ የርኢ ከም ዘሎ ሚኒስትሪ ጉዳያት ወጻኢ ኢራን ትማሊ 21 ለካቲት ኣፍሊጡ። ኣብቲ ኣብ መንጎ ኢራንን ሓያላን ሃገራትን ዝካየድ ዘሎ ርክብ ዝተበጽሐ ናይ መወዳእታ ስምምዕ እኳ እንተዘየለ፣ ንምርድዳእ ዘኽእል ባይታ ይጣጣሕ ከም ዘሎ ግና እቲ ሚኒስትሪ ኣብ መግለጺኡ ኣረዲኡ። ኣሜሪካ ብዘይቀጥታዊ መንገዲ ተካይዶ ዘላ ርክብ ጽቡቕ ገስጋስ የርኢ ከም ዘሎ እውን ሚኒስትሪ ጉዳያት ወጻኢ ኢራን ሓቢሩ ኣሎ። ኢራን ውጽኢት ናይቲ ርክብ ኣብ ውሳኔ ሃገራት ምዕራብ ጥራይ ከም ዝምርኮስ ብምሕባር፣ ኣቐዲማ ኣብ ዘቕረበቶ ጠለባት ጸኒዓ ከም ዘላ እያ እትገልጽ። ኢራን ኣብቲ ስምምዕ ክትፍርም እንተኾይና፣ ኣብ ልዕሊኣ ጸኒዑ ዘሎ እገዳ ክለዓል እያ ክትጽውዕ ጸኒሓ ዘላ። ይኹን እምበር፣ ካብቲ ኣብ 2015 ዝተበጽሐ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቓ፣ ትግባረ እቲ ስምምዕ ኣብ ሓደጋ ከም ዝወደቐ ጸብጻባት የረድኡ። እቲ ስምምዕ፣ ኢራን ኒክለሳዊ ኣጽዋር ዘማዕብል ዓቕሚ ከይህልዋ ዝገትእ፣ ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ድማ ክለዓል ዝብል ነጥብታት ይርከቦም። ናይ መወዳእታ ዜና። ኣብዚ ሳልስቲ እዚ ኣብ ማያት ቺለ ኣሽሓት ዓሳታት ጠንቁ ብዘይተነጸረ ምኽንያት ምሟቶም ኣብ ልዕሊ ተጣበቕቲ ኣከባቢ ሻቕሎት ፈጢሩ። ጠንቂ እቲ ተርእዮ ሕጽረት ኦክስጅን ክኸውን ከም ዝኽእል ዝእምቱ ክኢላታት ቺለ፣ ንምንጻሩ ጽቡቕ መርመራ ይካየድ ከም ዘሎ ሓቢሮም። ገለ ወገናት እውን ጠንቂ እቲ ሓደጋ ምስ ብከላ ኣከባቢ ዝተሓሓዘ ክኸውን ከም ዝኽእል ኣሚቶም ኣለዉ። ኣብ ማያት ቺለ ከምዚ ዓይነት ክስተት ከጋጥም ናይ ፈለማ ከም ዘይኮነ እዮም ጸብጻባት ዝጠቕሱ። ክቡራት ተኸታተልቲ፣ ሓፈሻዊ ዜና ንምዝዛም ኣርእስቲ ክንደግም። ኣብ ዞባ ዓንሰባ ጥርናፈ መሃዝትን ሰናዕትን ንምሕያል ዋዕላ ተኻይዱ። ማእከል ሞያዊ ስልጠናታት ሳዋ ተምሃሮ ብቑዕ ፍልጠትን ሞያን ሒዞም ንኽወጹ ብዝለዓለ ይስራሕ ከም ዘሎ ገሊጹ። ፖሊስ ኤርትራ ኣብ መቐርካ ዝሰርሖ መደበር ኣመሪቑ። ባይቶ ማሊ መሰጋገሪ መንግስቲ ናይ 5 ዓመታት ኣብ ስልጣን ክጸንሕ ዘፍቅድ ውሳነ ኣሕሊፉ። ሞሮኮን እስራኤልን ኣብ ምምዕባል ወፍርን ንግድን ዘተኮረ ሓድሽ ውዕል ከቲመን። ኣብ ብራዚል ብሓደጋታት ዕልቕልቕን ምህማም መሬትን ናይ ዝሞቱ ቁጽሪ ናብ ልዕሊ 180 ክብ ኢሉ። ናይ ሰዓት እዚ ንሎሚ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ።